መርሓባ ኣሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ክሳብ ሓንሳብ ንእከብ ሓንቲ ነጥቢ ክብለኩም ይደሊ ማለት እዩ። እዚ ገንዘብ ድዩ ዘባእሰና ዘሎ ዝበልክዎ ከዓኒ፣ እቲ ኣብ ቪድዮ ረኣይዋ እሞኒ ኣብቲ ዩቲዩብ ኣላ፣ and ኣብዚ ከማን ቁርፅራፅ ኣሎ። ከምኡ ክብል ከለኹ ብሓፈሻዊ እየ ዝዛረብ። ተረዲእኩምኒ? ኩላትካ ከምኡ ማለት ኣይኮንካን። ብሓፈሻዊ ክትዛረብ ከለኻ ግን ዝበዝሐ ቁፅሪ ከምኡ እዩ ወይ ከምኡ ኮይኑ ይስምዓኒ። እቲ ናተይ ርእይቶ ከዓኒ እምበር፣ ናይ ውልቂ ርእይቶ ናተይ እምበር፣ እስኺ ከምኡ ኢኺ፣ እስኻ ከምኡ ኢኻ ዝበልክዎ መገዲ የለን። ሕጂ ግን ብዙሕ ግዜ ዝኾነ ኣብዚ ክትብል ከለኻ እቲ ሰብ ፐርሰናል ይወስዶ። ፐርሰናል ክትወስዶ የብልካን። ናይ ውልቅኻ ኣነ ዝተዛረብክዎ የለን። ከምኡ ከማን እዝን እዝን ከምዚ ሽግር ኣሎ ኣብቲ ሕብረተሰብና፣ ናይ ገንዘብ ከምዚ ፀገም ኣሎ፣ ናይ ዕዳ ዘለዎም ኣለዉ፣ ወይ ጌጋታት ከምዝን ከምዝን ይፍፀም ኣሎ፣ ጌጋ ርድኢት ናይቲ ሕግታት ኣሎ ክብል ከለኹ፣ ናትካ ኣይኮንኩን ዝዛረብ ዘለኹ። ሕጂ ግን ብዙሕ ግዜ እንታይ የጋጥመኒ፣ ከምዚ ናይ ሓደ ሰብ ዝዛረብ ዘለኹ ይስምዖም። ናቱ ኣጋጣሚ እሱ ምናልባት ፅሒፍለይ ኣሎ ብውሽጢ፣ እቲ ሰብ፣ በቲ ኣርእስቲ ዝዛረቦ ዘለኹ። እንድሕር ተኸታቲልኩምኒ ግን እዚ ኩሉ ኣርእስትታት ኣነ ካብ መጀመርያ እየ ተዛሪበሉ። ሕጂ ኮንኩን ዝዛረበሉ ዘለኹ። እዚ ከዓ ኣገዳሲ እዩ። በርከ እቲ ሰብ ይፈልጥ እየ፣ ማለት ብዝተፈላለየ መገዲ ተረዲእኒ ኣሎ እንዶ። እቲ ሰብ ስን ቀልጢፉ ናተይ ተዛሪበ፣ ኣነ ብውሽጢ ዝፀሓፍኩላ ናይ ከምኡ ዝበሃል ነገር የለን። ቀዳማይ ነገር ሽም ዝጠቐስክዎ የለን። ካልኣይ ነገር ከዓ እቲ ጌጋታት ወዳ እቲ ፀገም ዘለና ከዓ ይደጋገም እዩ። ኩሉ ግዜ ዳርጋ ሓደ እዩ። ተረዲኹምኒ? ይደጋገም እዩ። ከምዚ ሓድሽ ፍሉይ ፀገም ኣይኮነን። ኣባኻ ዘሎስ ኣብ ክንደይ ካልኦት ደቂ ዓድና ኣሎ። ከምኡ ማለት እየ። ተረዲኹምኒ? እቲ ናይ ገንዘብ ከዓኒ መሊሰ መዘከርታ ክነግረክን፣ እቲአን ኖ፣ ኖ፣ ከምኡ ኣይኮነን ትብሉ ዘለኹም። ከምኡ እንድሕር ኢልኩም ከዓ እኳ ርእይቶ ናተይ ክትቕበልዎ ብሓይሊ ዝብሎ ከዓ ኣይኮንኩን። ኩላትና ስኒ ነናትና ርእይቶ ክህልወና ክእል እዩ። ርእይቶ ክህልወካ ከሎ ግን በቲ ዝበዝሐ ቁፅሪ ክትከይድ ኣለካ እምበር በቲ ናትካ ናይ ውልቅኻ ጥራይ ኣይኮንካን ትኸይድ። እዚ ከዓኒ ጌጋ ኣለዎ። ሕጂ ከምኡ እንድሕር ኢልካ ከዓ እቲ ሰብ ከምዚ ኣታክ ክገብረካ ይፍትን፣ በቲ ናትካ ፐርሰናል ኣታክ ክገብረካ ይደሊ ወይ ክፀርፈካ ይፍትን። እዚ ከዓ ጌጋ እዩ። በርከ እስኻ ናተይ ርእይቶ እንድሕር ኮይኑ ካልእ ርእይቶ ክህልወካ እኳ ይፍቀድ። ርእይቶ ማለት እኮ ነናትካ ርእይቶ ኣለካ። ርእይቶ ከዓኒ ወይ ፀሊም ወይ ፃዕዳ ኣይኮነን። እስኻ ብምንታይ መለክዒኻ ከዓኒ እቲ ርእይቶ ኣጥሪኻ ወይ ዘለካ ናትካ ርእይቶ እዩ። በቃ ናትካ ትድግፈሉ ነጥብታት ከ ኣሎ ነቲ ርእይቶ ናትካ። ኣነ ከዓኒ እቲ ነጥብታተይ ከዓ ኣብ ዝኾነ ቪድዮ ይገልፀልኩም እየ። እዚ ርእይቶ ናተይስ ከምዚኡ ብኸምዝን ብኸምዝን ምኽንያት፣ እዚ ከዓኒ ነዋልድ ኣታክ ዝገብረሉ ምኽንያት የብለይን፣ ንወዳት ኣታክ ክገብረሉ ምኽንያት የብለይን። ከማን ብግልብጥሽ ንሓደ ወገን ከማን ክድግፍ ኣይደልን እየ። ኣዋልድ፣ ጓል ስለ ዝኾንኩስ ነዋልድ ዝድግፈሉ ምኽንያት ከዓ የብለይን። ወይ ነወዳት ንበይነይ ክድግፈሎም ምኽንያት ከዓ የብለይን። እዚኣ ቅድሚ ኩሉ ክብለኩም ይደሊ፣ ዝኾነ ኣነ ዘምፆ ብናትካ ኣይትውሰዶ። ኦፍ ኮርስ እንድሕር ሕጂ ሓደ መዓልቲ ከምዚ ኣጋጢምኒ ምስ ሓደ ኮንታክት ዝገበረኒ እንድሕር ኢለ፣ ኦፍ ኮርስ እንድሕር እስኻ ነርካ ከምኡ ዝገበርካ ከዓ ናትካ እዩ፣ ሓቅኻ ናትካ እዩ። እስኻ እንድሕር ጠሊምካኒ፣ እቲ ቃልካ ሰቢርካዮ፣ ሓደ ከምዚ ኢልኒ፣ ከምዚ ገይሩ፣ ከምዚ ከዓ ተፈፂሙ ይብል እየ ኣነ ነፃ ኮይነ። እዚ ከዓ መሰለ እዩ። ስለ ዝተሰማዓኒ ከዓ ይዛረበሉ ኣለኹ። ኣብዚ ግን ስእሊ ናትካ ጠቂዐ ኣይኮንኩን መፅየ። ስለምንታይ ከ ከምኡ ይብል ኣለኹ? ንዓኻ ከኽፍኣካ ገለገለ ኣይኮንኩን። መብዛሕትኹም ከማን እቲኦም ዘሕረቕኩምኒ ኣነ ኣንፈሎው ኣይብለኩምኒ። ኢላ እስኻትኩም ኣንፈሎ እንድሕር ኢልኩምኒ ኣነ ከማን ኣብ ኣንፈሎ ኣይሓምቕኒ። ወይ ጭራሽ ብሎክ ይገብረኩም ከማን ንገሊኹም እንድሕር ዘይከውን ፅሒፍኩምለይ። እዚ ኣብዚ እየ ተማሂረ። ቅድሚኡ ብሎክ ኣይፈልጥን እየ ነይረ። ኣብዚ ቲክቶክ እየ ተማሂረ ብሎክ። ኣንጻር ብሎክ እየ ነይረ ከማን ቅድሚ ሕጂ። ቪድዮ ከማን መጀመርያ ሰሪሐ ኣለኹ። ብሎክ ምግባር ንሰብ ናተይ ባህሪ ኣይኮነን፣ ግን ኣብዚኣ ቲክቶክ ግርም ምሂርኩምኒ። ኦኬ። ከምኡ እንድሕር ተዛሪበ ከዓኒ ስለምንታይ ከምኡ ዝብል ከዓ ናይ ሓደ ሰብ ጥራይ እንድሕር ኮይኑ ኣይምሰምፃኽዎን። ናይ ዝተፈላለዩ ሰባት እንድሕር ኮይኑስ ዋ ኣብዚ ፀገም ኣለና ማለት እዩ ኢለ። ስለ እቲ ርድኢት ድዩ ወይ የረድእ ከዓኒ ስለምንታይ ከምኡ ዝብል ዘለኹ። ተረዲእኩምኒ? ሕጂ እንድዒ ኣነስ ብዙሕ እየ ከማን ከረድእ ዝፍትን መታን ብጌጋ ከይትርድኡኒ፣ ግን እዚ ኩሉ ፅዒረ በዚአን ትግርኛ ናተይ ሓርኮትኮት እንዳበልኩስ ስቲል ኣይትርድኡንን ኣለኹም። እንድሕር ከምኡ ኢለ ከዓስኒ ፕሊዝ ከምዚ ንነብስኹም ኣታክ ዝገበርኩኹም ኣይምሰልኩም። እንድሕር ቃልካ ሰቢርካ፣ ሓደ ቃሉ ሰቢሩ፣ ክልተ ቃሉ ሰቢሮም፣ ከምዚ ኢሎምኒ፣ ከምዚ ኣታሊሎምኒ እንድሕር ኢለ፣ ኦፍ ኮርስ ከምኡ ይብል እየ። ካልእ ከማን ገና ኣሎ ከማን ዘይተዛረብኩሉ። ስለዚ ስኒ እዚ ከዓ ኣሸጋሪ ኣይኮነን። ቅኑዕ እንድሕር ኮንካ ኣብዚ ብዛዕባኻ ዘረባ የለን። ክንደይ ከዓኒ ፅቡቕ ገይሮም ከዓ ይብል እየ። ስለዚ ፀገም የብሉን እየ ክብለኩም ዘለ፣ ኣይተካብድዎ። ቅኑዕ እንድሕር ኮንካ ከዓኒ እሱ እዩ ዝበለፀ። በርከ ኩላትካ እቲ ሕውነት ከማን ምሳይ ምስ ቀፀለ። ከምዚ ግን ኣብዚኣ ምስ ተዛረብኩ ኣንፎሎ ትብለኒ፣ ኣነ ከዓ ኣንፎሎ ይብለካ፣ ካላስ ቻው፣ እዚ እቲ ጉዳይ። ስለዚ ፅቡቅ ኣይኮነን። I don't know። ድማ ከዓስ ተቃራሪብካ ዝነበርካስ ኣብ ክንዲ እቲ ሕውነትና ዝበርትዕ ወይ ዝቕፅል ይብተኻ ኣሎ ማለት እዩ ብሓፂሩ። ምስ ክንደይ ከምኡ ኮይነ ኣለኹ፣ ግን ናቶም ጌጋ እዩ ብሓፂሩ። ኣነ ብናተይ ወገን ቅንዕቲ ክትኸውን ፈቲነ እየ። እሶም እዮም ከዓ ከሲቦም። ኣነ ዝኸሰብኩሉ ሰብ የለን ኣብዚ ብሓፂሩ። እቲኦም፣ ሕጂስ እንታይ እዩ ዘኹሪ ዘለካ? እቲ ስለ ዝተዛረብኩሉ፣ ስለ ዝተሰማዓኒ ተዛሪበስ እንታይ ደኣ ኣነ ክዕበስ ደሊኻኒ? ክውሕጦ ደሊኻኒ? ስለዚ it's okay፣ ክዛረብ ኣለኒ። So it's okay፣ ነፃ ሰብ እየ ኣነ። ንስኻ ከዓ ነፃ ኮንካ ናትካ ርእይቶ ትነግረኒ። ኣብዚኣስ ናተይ ተዛሪብኪ፣ ከም ኣይነበረትን ከዓ ሓደ እስከ በለኒ። ሓደ ካባኹም ከምዚ ዝጠቐስክዎም ሓቀኛታት እንድሕር ኮንኩም ኣብ ክንዲ ኣንፎሎ ትብሉኒ፣ ከምዚ ኣይነበረትን፣ ከምዚኣን ከምዚኣን እያ ኢልካ ኣርመኒ። ከምኣ ስለ ዝነበረት፣ ከምቲኣ ዝበልክዋ ከዓ ኣስቂጥኩም ኣንፎሎ ትብሉ። ንዓይ ግን ወላ ሓደ ፎሎ ኢልካኒ፣ ኣንፎሎ ኢልካኒ፣ ንዓኻ እዩ ዝጎድለካ እምበር፣ እንድሕር ናፊቕካኒ ከዓ ኣብቲ ቲክቶክ ኣለኹኻ፣ ኣብ ዩቲዩብ ኣለኹኻ፣ እንድሕር ብሎክ ገይረካ፣ በትን በትን ክትረኽበኒ ትኽእል ኢኻ። ክሳብ ሕጂ ብነፃ፣ ክሳብ ሕጂ። ኣብዚ ቀረባ ግዜ ግን ኩሉ ክቕይሮ እየ ብሓፂሩ። ብሰንኪ እዚ ኢታት ከዓ ክቕይሮ እየ፣ ኩሉ ክቕይሮ እየ። በርከ ክስታይ ትርጉም ስኢነሉ። ሶ፣ እዚ እቲ ቀንዲ ክስታይ፣ ማለት እንድዒ ኣነ ከዓ እንታይ ኣለኒ መሲልኩም፣ ካብ ዝመፃኹ ብዚ ሶሻል ሚድያ ዝኾነ ነገር ክእርሞ ወይ ክዛረበሉ ይፍትን። እቲ ሱቕ ምባል ከዓ ናተይ ኣይኮነን፣ ሓቂ ሓይሽ ክብለኩም። በርከ ሱቕ ምባል ከማን እኳ ፅቡቕ ነይሩ፣ ግን በቲ ሓደ ወገን ከዓ ፅቡቕ ኣይኮነን። በርከ ወይ ድማ ሱቕ ኢልካ ህልም ክትብል ከዓ፣ እዚኣ ከዓ ኣማራጭ ኣላ። ወይ ህልም ክትብል ኣለካ፣ ወይ ድማ እንዳወሓጥካዮ ከዓኒ ዒሕ እንዳበልካ ኣብ ከብደይ ዝሕዘሉ ምኽንያት የብለይን። በቃ እስኻ ፌር ምሳይ ኩን፣ ኣነ ከዓ ፌር ምሳኻ ኣለኹ። እዚኣ እቲኣ ናተይ መርገፂ። ማንም ወዲ ድዩ ጓል ድዩ ብፍሉይ ዓይኒ ዝሪኦ የብለይን። ጌጋ እንድሕር ሪኤ ግን ኣብ ኣዋልድ ድዩ ገለ፣ እዚ ናይ ገንዘብ ገለ ዝበልክዎ በቃ የምፅኦ እየ። ስለምንታይ? እሱ ከዓ እሱ ሓቂ ኮይኑ ስለ ዝስምዓኒ። ብምንታይ ከዓ እዚኣ መወዳእታ ክብለኩም ኣብቲ ኣርእስትና ቀንዲ ንኣቱ። ብምንታይ ከዓ የለልዮ? ከመይ ገይራ ሓንቲ ጓል ድሕሪ ክንደይ ዓመት ዝቐለባ ኣብዚ መፅያ ትጠልሞ? ገንዘብ ደይኮን ዘገድሳ ነይሩ። እዚ እኳ ርኡይ፣ ርኡይ፣ ርኡይ ነገር እዩ። ካልእ ከማን ከይኸድና። እዚአን ከዓ ውሑዳት ኣይኮናን። ሶሪ። እዚአን ከዓ ውሑዳት ኣይኮናን። ነቲ ወዲ ጥራይ ኣይትጎድኦን እያ። ንሙሉእ ስድራ ቤት፣ ንሙሉእ ዓሌት እያ ትጎድኦ። ተረዲኹምኒ? ንክንደይ ሰብ እያ ትጎድእ ዘላ? እቲ ሙሉእ ዓመታት ዝቐለባ ከምኡ ክትገብሮ ከላ ንሓደ ሰብ ጥራይ ኣይትጎድእን እያ። ንዓሌቱን ንሕብረተሰብን። ኩላትና ምስቲ ዝተጎድአ ሰብ ከዓኒ እንድሕር ኣብዚ መፂኡ ወይ ኣብ ዩቲዩብ መፂኡ ወይ ነብሱ ገለ ገይሩ፣ ንሕና ኩላትና ምስኡ ንሓዝን። ሙሉእ ሕብረተሰብ እያ ትጎድእ ዘላ። እዚ ስኒ እንታይ ደኣ እሞ፣ ኣይናይ ምኽንያት ደኣ ኣብዚ ኣውሮጳ ምስ መፀ ፀሊኣቶ? ኣብ ኣዲስ ኣበባ ኮላ ፅቡቕ ነይራ። ሶ፣ የሕዋተይ፣ እቲ ሓቂ ሓቂ እዩ። እዚ ዝሓለፈ ኣብዚ ቀረባ ግዜ ከማን መሰረቱ ብመሰረቱ ናይ ገንዘብ እዩ ነይሩ። ኣለዎ ራ፣ ስለምንታይ ከምኡ ክብል ኣይክእልን? ገንዘብ ጥራይ ዘራኽቦም ነይሩ። በቲ ሓደ፣ በቲአን ኣዋልድ ሸነኽ ገንዘብ ጥራይ እዩ ዕላመአን ነይሩ። ካልእ ወላ ሓደ፣ ከምኡ እንተዘይከውን ከዓኒ ኣብ ከምኡ ኣይምስበፅሐን ነይሩ። ተረዲኹምኒ? ኣሎራ ዜርና ዜርና እሰይ ኣቲኣ ክስታይ። ሕጂ ናይዚኦም ጥራይ ምባለይ ከዓኒ ስለ ርኡይ ዝኾነ ናይ ካልኦት ዘይንፈልጦ ከዓኒ መዓት ኣለዉ፣ ብውሽጢ ዝፅሕፉለይ ከዓ መዓት ኣለዉ። ኣሎራ እንድሕር ከምኡ ኢለ ከዓ እቲ ርእይቶ ከም ናተይ ርእይቶ ክትርእዮ ኣለክ እምበር፣ ንዓይ ኣታክ ክትገብርኒ ክብርቲ ሓፍተይ ኣየድልየክን እዩ ክብለኪ ይደሊ። ኣብኡ ኣነ ንዓኺ ፐርሰናል ዝደፈርኩሉ ምኽንያት የብለይን፣ ኣይደፍረክን እየ ከማን። ናትኪ ምናልባት ብኻልእ ምኽንያት ይኸውን እቲ ብሓንሳብ ዘይምህላውኪ፣ እቲ ቁፅሪ ጥራይ እየ ግን ዘገድሰኒ። እዚ ኸዓነ ኣባና ጥራይ ኣይኮነን፣ ኣብ ካልእ ሕብረተሰብ ከማን ከምዚ ፀገም ኣሎ። ስለዚ፣ ተስቢን፣ እዚ ድሓን ንዕፀውዎ። ወፅየ ዶ ከኣቱ? በርከዚኣ ነዊሓ ሽዑኡ፣ ቀልጢፍኩም ትምለሱ። መታን እንተትምለሱ ደሊኹም ሓደ ወዲ ሓቲትኒ ነይሩ፣ ሓደ ሓውና፣ ኣይ ሆፕ እሱ ኸ ኣሎ። ኣለኻ ዲኻ? ፕራይቬት ኢንሶልቨንስ ዝበልካኒ ኣብኣ ሓደ ክልተ ቃል ክብል ይደሊ። ፕራይቬት ኢንሶልቨንስ ቅድሚ ሕጂ ኣብ ክንደይ ቪድዮ ጠቒሰዮ እየ። ፕራይቬት ኢንሶልቨንስ እንታይ ማለቱ ከም ዝኾነ ኣብ ብዙሓት ኣሕዋትና ከዓ ነዚኣ ሕቶ ከም ዘላቶም፣ ግን እንታይ ምስ መረፅኩ ኣነ በርከት ዝሓር ኣብቲ ኣርእስቲ ክህባ ከለኹ ነዚኣ ቪድዮ ኣሸጋሪ ኮይኑ፣ ኣነ ከዓኒ ኮፍ ኢለ መሊሰ ክቆራርፆ ንሓሙሽተ ሰባት ዝርእይዎ ቪድዮ ኣይብርሃለይን እዩ። ኣብኣ ከለኹ እየ ዝለጥፎ። እቲ ኣርእስቲ ክትገብረሉ፣ ዳውንሎድ፣ ኣፕሎድ፣ ገለ መለ ክትገብር ንባዕሉ ክንደይ ግዜ እዩ ዝወስደለይ፣ ግን ኣበይ ክትፈልጥዎ? ስለዚ፣ እዚኣ ክወፅእ እየ። እቲኦም ፕራይቬት ኢንሶልቨንስ፣ ዕዳ፣ ናይ ዕዳ፣ ናይ ኢንካሶ፣ ናይ ሹፋ፣ ኖ፣ ሕቶ ዘለኩም ዘይኮነስ ተገዳስነት ዘለኩም መሊስኩም ትምለሱ። እዚአን ኣርእስቲ ዝበልኩኹም፣ ኢንካሶ፣ ዕዳ፣ ክሬዲት፣ ፕራይቬት ኢንሶልቨንስ ብድብድቡ ማለት እዩ። መዓት ቪድዮ ተሰሪሑ እንድዩ፣ ግን እቲ ወዲ ካብ ዝሓተተ መሊሰ ከዓ ንዕኡ ሓደ ክልተ ቃላት ክብሎ ይደሊ። እሱ ኣይ ሆፕ ክህሉ፣ እንድሕር ዘየለ ከዓ ፅባሕ ክሪኣ ተስፋ ይገብር፣ ወይ ካልእ መዓልቲ ኣብዚ ምስ ሰቐልክዋ፣ ኣብቲ ዩቲዩብ ኢኹም ትረኽቦ፣ ዩቲዩብ ኣጆና፣ እንድሕር ተገዳስነት ኣለኩም ማለት እዩ። ክምለሲ ኣይ ሆፕ ክህሉ፣ ሽሙ ከዓ ረሲዐዮ፣ ዓንቶ ርእየዮ ነይረ እንዴ። እስከ እንድሕር ረኺበዮ ብውሽጢ ክነግሮ እየ፣ ወይ ንገሩለይ እንድሕር ዘኪርኩሞ። ዓይኒ ድዩ ሽሙ ነይሩ? ዓይኒ እዩ መሰለኒ እንድዒ፣ ዓይኒ ገለ ብትግርኛ እንድሕር ኮይኑ ከዓ ኣይሕዞን እየ፣ ገርመኩም። ኤኒወይ፣ ብትግርኛ፣ ፊደል እዩ ፅሒፎ ነይሩ። እሺ፣ ሕጂ ክምለስ እየ። እቲኣ ቪድዮ ከይትነውሓኒ ፋሕፋሕ ከይብለለይ። ባይ፣ ክምለስ እየ፣ ተመለሱ። And then ሼር በልዎ ቀልጢፍኩም ምስ ኣትኹ ከዓ። Thank you። እሺ፣ ባይ። ባይ ኣሕዋተይ፣ ባይ። ብስክላሽ።